መዓልታዊ ኣቮካዶ ምብላዕ ኣብ ሰብነትና እንታይ ይፍጠር? ንጥዕና ልቢ ይሕግዝ፣ ንጥዕና ዓይኒ፣ ንሓደጋ ሕማም ካንሰር፣ ንጥዕና ቆርበትን ፀጉርን ከምኡውን ንጥዕና ኣዕፅምትና ይሕግዝ። እዚኦምን ከምዚኦምን ዝበሉ ናይ ጥዕናዊ ሓበሬታታት ሒዘልኩም መፅእ ኣለኹ። እንተደኣ እዛ ቪድዮ እዚኣ ክስካብ መወዳእታ ተኸታቲልኩም ማለት እዩ። ኣብ ዓለም ካብ ዘለዉ ፍራምረ ከም ናይ ኣቮካዶ ፍሉይ ቦታ ዝሓዘ የለን። ብልስልስ ሸራውራውነቱን ሃብታም መኣዝኡን ዝፍለጥ ኣቮካዶ ካብቲ ኣብ ምግብና ንውስኾ ጣዕሚ ንላዕሊ እዩ። ንሱ ብዓይነቱ ፍሉይ ዝኾነ ሱፐር ፉድ ወይ ድማ ልዕሊ ምግቢ ኮይኑ ንኣካላትና ብዘደንቕ መንገዲ ዝጠቕሙ ብዙሓት ንጥረ ነገራት ሒዙ ይርከብ። እዚ ቪድዮ እዚ ካብ ታሪኻዊ ኣመጻጽኡ ጀሚሩ ክሳብ እቲ ዝሓዘ ምግብን ጥዕናዊ ረብሓታቱን ከምኡውን ኣጠቓቕምኡን ብዝርዝር ክገልጸልኩም እየ። ታሪኻውን ኣመጻጽኣን ስፍሓቱን ኣቮካዶ መበቆሉ ኣብ ማእኸላይ ኣሜሪካ እንትኸውን ብፍላይ ድማ ኣብ ደቡባዊ ክፋል ሜክሲኮ እዩ። ታሪኹ ኣሽሓት ዓመታት ናብ ዝሓለፈ ናብ ስልጣን ኣዝቴክ ዝምለስ እዩ። እቶም ቀዳሞት ህዝብታት ነዚ ፍረ እዚ ብኽብሪ ይርእይዎ ነይሮም ጥራሕ ዘይኮነስ ከም ሓያል ምንጪ ሓይልን ጥዕናን ገይሮም ይጥቀምሉ ነበሩ። ስሙ እውን ካብታ ኣኳቲ እትብል ናይ ኣዝቴክ ቃል ዝመፀት እያ። ኣብ መበል 16 ክፍለ ዘመን እስፓኛውያን መርመርቲ ዓለም ናብ ኣሜሪካ ምስ መፁ ነዚ ፍሉይ ፍረ እዚ ረኺቦም ናብ ኤውሮፓን ካልኦት ክፋላት ዓለምን ከም ዝዝርጋሕ ገበሩ። ሎሚ ኣቮካዶ ኣብ ብዙሓት ዋዓይ ዝበዝሑ ከባቢታት ዓለምና ይፈርን ብደረጃ ዓለም ብበዝሒ ይጥቀሙልን ኣለዉ። ዝሓዞም ንጥረ ነገራት ማዕኸን ጥዕና እቲ ንኣቮካዶ ካብ ካልኦት ፍራምረ ፍሉይ ዝገብሮ እቲ ዝሓዞ ዓይነት ምግቢ እዩ። መብዛሕትአን ፍራምረ ብካርቦሃይድሬት ወይ ድማ ሽኮር ዝሃብተመ ክኾን ከሎ ኣቮካዶ ግን ብጥዑም ስብሒ ወይ ድማ ሃያል ዝፋትስ ዝሃብተመ እዩ። እዞም ቀንዲ ዝሓዞም ንጥረ ነገራት ድማ እዞም ዝስዕቡ እዮም። ሞኖሳቹሬትድ ፋት እዚ ጥዑይ ስብሒ ተባሂሉ ዝፍለጥ ዓይነት ኮይኑ ቀንዲ ኣብ ኣቮካዶ ዝርከብ ኦሊክ ኣሲድ እዩ። እዚ ዓይነት ስብሒ እዚ ንጥዕና ልቢ ኣዝዩ ኣገዳሲ እዩ። ፋይበር ኣቮካዶ ብፋይበር ኣዝዩ ሃብታም እዩ። ፋይበር ንምሕቃቕ ምግቢ ዝሕግዝ፣ ንመዓናጡ ዘፀርን፣ ንነዊሕ ሰዓታት ከም እንፀግብ ዝገብርን ኣገዳሲ ንጥረ ነገር እዩ። ቫይታሚናትን ማዕድናትን ኣቮካዶ ብብዙሓት ኣገደስቲ ቫይታሚናትን ማዕድናትን ዝመልአ እዩ። ንኣብነት ፖታሽየም ካብ ባናና ንላዕሊ ፖታሽየም ይሕዝ። ፖታሽየም ንፀቕጢ ደም ንምቁፅፃር ወሳኒ እዩ። ቫይታሚን K ንጥዕና ኣዕፅምትን ምርጋእ ደምን ኣገዳሲ እዩ። ፎሌት ንዕብየት ዋይታትን ንጥዕና ነፍሰ ፁራትን ኣዝዩ ኣገዳሲ እዩ። ቫይታሚን B5 ቫይታሚን B6 ከምኡውን ቫይታሚን ሲን ቫይታሚን ኢን እዚኣቶም ንሓፈሻዊ ጥዕና ኣካላትና ንሓይሊ ምክልኻል ሕማም ከምኡውን ንጥዕና ቆርበትን ፀጉርን ወሳኒ ተራ ኣለዎም። 7 ኣዝዮም ዘደንቑ ጥዕናዊ ረብሓታት ኣቮካዶ እቲ ኣብ ላዕሊ ዝተጠቐሰ ሃብታም ትሕዝትኡ ንኣቮካዶ ብዙሓት ጥዕናዊ ረብሓታት ከም ዝህልዎ ይገብር። እቶም ቀንዲ ድማ እዞም ዝስዕቡ እዮም። ቀዳማይ ንጥዕና ልቢ ይሕግዝ። እቲ ዝሓዞ ጥዑይ ስብሒ ወይ ድማ ሞኖሳቹሬትድ ነቲ ሕማቕ ተባሂሉ ዝፍለጥ ኮሌስትሮል ከም ዝንክ ክገብር ከሎ ነቲ ፅቡቅ ኮሌስትሮል ድማ ከም ዝውስኽ ይገብር። እዚ ድማ ንሓደጋ ሕማም ልብን ስትሮክን ከም ዝንኩ ይገብር። ካልኣይ ንቁፅፅር ክብደት ኣካል ይሕግዝ። ምንም እኳ ብስብሒ ሃብታም እንተኾነ እቲ ዝሓዞ ፋይበርን ጥዑይ ስብሕን ንነዊሕ ሰዓታት ከም ንፀግብ ይገብረና። እዚ ድማ ካብ መጠን ላዕሊ ምግቢ ከይንወስድ ምግባር ንምቁፅፃር ክብደትና ይሕግዘና። ሳልሳይ ንምሕቃቕ ምግቢ የመሓይሽ። ሓንቲ ፍረ ኣቮካዶ ነቲ ኣብ መዓልቲ ዘድልየና ፋይበር ኣፀቢቓ ትሽፍን። እዚ ድማ ንጥዕና ማዓናጡ ይሕግዝ፣ ካብ ሕመም ድርቀት ከምኡውን ካብ ካልኦት ፀገማት ምሕቃቕ ምግቢ ይከላኸል። ራብዓይ ንጥዕና ዓይኒ ወሳኒ እዩ። ኣቮካዶ ሉቲንን ዘይክሳስቲንን ዝበሃሉ ሓያላት አንቲኦክሲዳንት ይሕዝ። እዚኣቶም ንዓይኒ ካብ ጉድኣት ብርሃን ፀሓይ ይከላኸሉ ከምኡውን ምስ ዕድመ ዝመፅእ ናይ ምርኣይ ፀገም ከም ዝንክ ይገብሩ። ሓምሳይ ንጥዕና ቆርበትን ፀጉርን እቶም ዝሓዞም ቫይታሚናት ማለት እውን ከም ቫይታሚን ሲን ቫይታሚን ኢን ከምኡውን ጥዑይ ስብሒ ንቆርበትና ካብ ውሽጢ ብምምጋብ ልስሉስን ጥዑይን ከም ዝኸውን ይገብሩ። ብተወሳኺ ድማ ንፀጉርና ብርህቀትን ሓይልን ይህብዎ። ሻድሻይ ንጥዕና ኣዕፅምቲ ይሕግዝ። ቫይታሚን K ንጥዕና ዓፅምቲ ኣዝዩ ኣገዳሲ እዩ። ንሱ ኣካላትና ካልስየም ብግቡእ ክምጥንን ብምሕጋዝ ንዕፅምትና የደልድሎ። ሻውዓይ ንሓደጋ ሕማም ካንሰር ክንክ ይኽእል እዩ። ገለ መፅናዕታት ከም ዘርእይዎ ኣብ ኣቮካዶ ዝርከብ ንጥረ ነገራት ከም ፎሌትን ካልኦት አንቲኦክሲዳንትን ንዕብየት ናይ ገለ ዓይነታት ዋይታት ካንሰር ከም ናይ ፕሮስቴትን ናይ ኣፍ ልቢ ልዳትን ከም ዝዓግቱ ይሕብሩ።
ስለዚ ክቡራት ተኸታተልተይ እዛ ቪድዮ ጠቓሚት ኮይና እንተደኣ ረኺብኩማ ላይክ ግበርዋ ከምኡውን ነዛ ቻናል ሓደሽቲ እንተደኣ ኮንኩም ድማ ሳብስክራይብ ምግባር ኣይትረስዑ። ኣቮካዶ ከመይ ጌርና ክንመርፆን ክንዕቅቦን ንኽእል? ምምራፅ ዝበሰለ ኣቮካዶ ንምምራፅ ኣብ ኢድካ ሒዝካ ቀስ ኣቢልካ ብኣጻብዕትካ ምዝቃጥ ልስሉስ እንተደኣ ኮይኑ ግን ከዓ ዘይተደቆሰ እንተኮይኑ እቲ ፍረ በሲሉ ኣሎ ማለት እዩ። ኣዝዩ ጽኑዕ እንተኮይኑ ገና ኣይበሰለን። ኣዝዩ ልስሉስ ወይ ድማ ዝድቆስ እንተኮይኑ ድማ ካብ መጠን ላዕሊ በሲሉ እዩ። ምዕቃብ ኣቮካዶ ዘይበሰለ ኣቮካዶ ኣብ ሙቐት ገዛ ወይ ድማ ሩም ቴምፕሬቸር ብምግዳፍ ኣብ ውሽጢ ቁሩብ መዓልታት ከም ዝበስል ክንገብሮ ንኽእል ኢና። ዝበሰለ ኣቮካዶ ኣብ ፍሪጅ ወይ ድማ ሪፍሪጅሬተር ብምእታው ንነዊሕ መዓልታት ከይባላሾ ክጸንሕ ይኽእል እዩ። ዝተቆረፀ ኣቮካዶ ቀልጢፉ ከይጽልም ንምክልኻል ብጭማቕ ለሚን ወይ ኣራንሺ ብምልካይ ኣብ ኣየር ዘይኣትዎ መትሓዚ ወይ ድማ ኣየርታይት ኮንቴነር ጌርካ ኣብ ፍሪጅ ክንዕቅቦ ንኽእል ኢና። ኣጠቓቕሙ ኣብ ንበልዖ ምግቢ ኣቮካዶ ብብዙሕ መንገድታት ኣብ ምግብና ክንጥቀመሉ ንኽእል ኢና። ጓካሞለ እቲ ዝበለፀን ዝተለመደን ኣጠቓቕማ ኮይኑ ዝተደቆሰ ኣቮካዶ ምስ ሽጉርቲ፣ ኮሚደረ፣ ቃርያ፣ ጨውን ጭማቕ ለሚንን ብምሕዋስ ይስራሕ። ኣብ ስላጣ ዝተቆረፀ ኣቮካዶ ኣብ ዝኾነ ዓይነት ስላጣ ብምውሳኽ ምግቡ መኣዝኡን ሃብታም ይገብሮ። ምስ ዳቦ ኣብ ዝተጠበሰ ዳቦ ከም ቅብኢ ምልካይ፣ ጨው፣ በርበረ ወይ ዝተፈላለየ ኣቃመማ ብምውሳኽ ከም ቁርሲ ወይ ድማ ቀሊል ምግቢ ክንወስድ ይከኣል እዩ። ኣብ ስሙዚ ምስ ካልኦት ፍራምረ ክውሰድ ከሎ ልስሉስን ሸራውራውን ይገብሮ፣ ጥዕናዊ ትሕዝቶ ድማ ይህብትሞ። ከም ተካይ ቅብኢ ወይ ድማ ማዮናይዝ ኣብ ሳንድዊች ከም ጥዑይ ተካይ ቅብኢ ወይ ድማ ማዮናይዝ ኮይኑ የገልግል። መደምደምታ ኣቮካዶ ካብ ታራ ፍረ ንላዕሊ እዩ። ንሱ ጣዕሙ ጥራሕ ዘይኮነስ ንኣካላትና ብዘደንቕ መንገዲ ዝጠቅም ውህብቶ ተፈጥሮ እዩ። ካብ ልብና ጀሚሩ ክሳብ ዓይንናን ቆርበትናን ንዝርከብ ጥዕናዊ ወሳኒ ተራ ኣለዎ። ስለዚ ነዚ ፍሉይ ፍረዚ ኣብ መዓልታዊ ምግብና ምእታው ንሓፈሻዊ ጥዕና ዓብዪ ኣበርክቶ ክንገብር ንኽእል ኢና። ስለዚ ክቡራት ተኸታተልተይ ናይ ሎማዓንቲ ፕሮግራምና እዚ ይመስል ነይሩ። ብቐጻሊ ከዓ ብኻሊእ ቪድዮስ ከዓ ንራኸብ። ሰሳይ ናይ ንዓኹም ቻው ደሓን ኩኑ።